أرأست زينا مقدم زي منهم زي قارل ندحر كل قارل خوين حاجة زي قارل خم أنا قالت علم لخاوي محبر مهوران سموياتات تجراي GSTS تي بسنكي هزبوية نحرنا تجراي أب تجراي زكاير زلوا تادرا وقفا بصنع كونينو تي زي تزازمو على بريتوريا نحدش كلو لو تجراي ينهر اللوكبل مارتين بلوت كاسيسو تكالت تابعي مسالات من حبرات إمارات عرب ناب سودان نزخدو قربات عساكر كم مساقريت تتكامل لايلو كاسيسو بريزيدان دونالد ترامب زيادة عادو دو أفريقيا نمتو ناس دنيات قطري بعشرة شح كبل جيرو علم لخا محبر مهوران سبميا تجراي GSTS بزعبا أب تجراي زلو وانا كنت أملكيتو أبزوز أو مجلسي قبل علي من أسيات بحيل زكاية زلو وتهدراوي ململان نتكالات متين بوليتيكا علامات نيمتكام من كسقاسن كم زشغلو قليصو اتي محبر ام مجلسي يزتقصم كانديداتات قداماي اب تግራይ بقطرن بليتن غزان غزا فتشات بمكاد اب العلي منسيات سفيني حيلي وتادراوي ململا غفوي كايد كم زلو GSTS حبيرو كابزي مسغاغون ململا نزين ململا دما زيغاتات روي غبو خفلي غدودو كم زلو املكيتو ازي سغمت ازي احغراوي سباوي مسلاتن حق منغستات فيدرالن كلل تግራይን ዝተሓሰመ ኾኑ እቲ ማሕበር ኣነፂሩ ካላይ እቲ ሕዚ ኣብ ትግራይ ዝረአ ዘሎ ናይ ሓይሊ ምልመላ ነቲ ኣብ ኤርትራ ዘሎ ድረት ኣልቦ ወታደራዊ ኣገልግሎትን ቀጻሊ ኩናት ናይ ምግዳድ ባህሪን ዘለዎ ሕማቕ ተመክሮ ናብ ትግራይ ናይ ምእተው ከቢድ ስጋት ከም ዝፈጠረ GSTS ኣጠንቂቑ ሳልሳይ ቢሮ ትምህርቲ ትግራይ ኣብያተ ትምህርቲ ቀድመን ክዕጽዋ ዝሃቦ ሓድሽ ትእዛዝ ተማሃሮን ናይ ትምህርቲ ትካላትን ፖለቲካዊ ዕላማታት መሳርሒ ንምግባር ካብ ዘሎ መንቀሳቐስ ዝተለዓለ እዩ ክብል ሓቢሩ እዚ ጸቐጥ እዚ ነቲ ድሮ ብኹናት ዝደኸየ ህዝቢ ብዝበለጸ ዝጎድእ ኣብ ውሽጢ ማሕበረሰብ ምክፍፋል ዝፈጥርን መንእሰያት ብሓደገኛ መንገድታት ብበዝሒ ናብ ስደት ክሃድሙ ዘገድድ ምዃኑ ሓቢሩ ኣብ መወዳእታ ዓለም ለኻዊ ማሕበር ምሁራን ሰብ ሞያታት ትግራይ GSTS ነዚ ዘሎ ቅልውላውን ምፍታሕ ናብ ሰለስተ ኣካላት ህጹጽ ጻውዒት ኣቕሪቡ መጀመርያ ንመሪሕነት ሕወሓት ነቲ በሓይል ዝካየድ ዘሎ ወታደራዊ ምልመላ ብህጹጽ ደው ከብልን ናብ ሰላማዊ ፖለቲካዊ መስርሕ ክምለስን ቀጺሉ ንህዝብን መንእሰያትን ትግራይ ነቲ ዝፍጸም ዘሎ ዝኾነ ይኹን ዓይነት ናይ ሓይሊ ምልመላ ብትብዓት ምቋምን እምቢ ምባልን ክቕጽሉን ኣብ መወዳእታ ንማሕበረሰብ ዓለምን ፈረምቲ ውዕሊ ፕሪቶርያን ነዚ ተግባር እዚ ብንጹር ክኹንኑን ውዕሊ ፕሪቶርያን ብምሉእነት ንኽትግበር ኣድላይ ፖለቲካዊ ዲፕሎማሲያዊ ጸቕጢ ንኽገብሩ ጻውዒቱ ኣቕሪቡ ኣብ ሰሜን ኢትዮጵያ ሓድሽ ኩናት ከይፍጠር ዝስጋእ ዘሎ ፍርሒ ርትዓዊ እዩ ዝበለ ኣብ ዲፕሎማሲያዊ ዓንቀጻት እቲ ኣብ ትግራይ ዘሎ ወጥሪ እቲ ዘስካሕክሕን ናይ 2022 ኩናት ብወግዒ ካብ ዝዛዘም ድሕሪ ሂደት ዓመታት ጥራይ ዳግማይ ናብ ክፉት ግጭት ከይዓርግ ዘሎ ስጋት እናገደድ ይመጽእ ኣሎ ዝበለ ስለዚ ድማ እቲ ንባዕልኻ ምግታእን ዘተን ዝግበር ዘሎ ጻውዒት ዘርዶ እዩ ክብል ተንታኒ ፖለቲካ ቀርኒ ኣፍሪካ ማርቲን ፕላወት ገሊጹ ሓድሽ ኩናት ነቶም ገና ካብቲ ዝሓለፈ ግጭት ዘይሓወዩ ዘለው ሚልዮናት ሲቪላውያን ዜጋታት ናይ ኢትዮጵያ ተኣፋፊ ፖለቲካዊ ወዳበን ከምኡውን ነቲ ድሮ እኳ ኣብ ትሕቲ ቀቢድ ጸቕጢ ዘሎ ዘባ ቀርኒ ኣፍሪካ ዓናው ክኸውን ዝበለ እንተኾነ ግን እዚ ሕጂ ዘሎ ናይ ኩነታት ምስሓብ ኣብ ውሽጢ ትግራይ ከም ዝተቀልቀለ ሓድሽ ፖለቲካዊ ቅልቅላው ጥራይ ጌርካ ክውሰድ ኣይኽእልን ዝበለ እዚ ሕጂ ዝረአ ዘሎ ወጥሪታት መበገሲኡ ካብቲ ነቲ ኩናት ዘብቅዐ ውዕሊ ፕሪቶርያ ሲዒቡ ከይተፈትሐ ዝተሓደገ ዝተሓለኸ ውፅኢት ዝመንጨው እዩ ክብል ሓቢሩ መብዛሕትኡ ናይ ኣህጉራዊ ማሕበረሰብ ግብረ መልሲ ነቲ ናይ ቀረባ እዋን ዘይምርግጋዕ ኣብ ምግታእ ዝተደረኸ እኳ እንተኾነ እቲ ናይ ሰላም መስርሕ ንባዕሉ መሰረታዊ ዝኾነ መንገዲ ዘይተዛዘመ ኮይኑ ከም ዘሎ ዘንጽር ዓሚቕ ሓቂ ግን ዝወሃቦ ምልከታ ኣዝዩ ውሕድ እዩ ክብል ማርቲን ፕላወት ሓቢሩ እዚ ፍልልይ እዚ ኣገዳሲ ዝኾነሉ ምኽንያት እዚ ሕጂ ዘሎ መድረኽ ካብ ሓደ ድሕሪ ኩናት ዝሰፈነ ርግኣት ብሃንደበት ተናዊጹ ዝመጽእ ስለ ዘይኮነ እዩ ዝበለ በአንጻሩ እቶም ቀንዲ ፖለቲካዊ ሕቶታት ንናይ ጸኒሕ ይፈታሕ ተባሂሎም ዝተሰጋገርሉ ናይ ሰላም ስምምዕ ዝፈጠረ እዩ ዝበለ ምስ ግዜ ድማ እቶም ከይተፈትሑ ጸኒሕ ጉዳያት ተኣኻኺቦም ናብ ሓዱሽ ዘይምርጋዕ ጎንፂ ተሰጋጊሮም ኣለዉ ክብል ገሊጹ ስለዚ ድማ ትግራይ ነቲ ቅድሚ ኩናት ዝነበራ መምሕዳራዊ ቅርጺ ዳግማይ ንምቋም ትገብሮ ዘላ ጻዕርታት ከም መገሲ ናይ ትቅልውላው ዘይኮነስ ከም ሓደ መርኣያ ናይ ውዕሊ ፕሪቶርያ ዘይምትግባሩ ጌርካ ክውሰድ ኣለዎ ክብል ማርቲን ፕላዊት ኣነጺሩ እዚ ድማ ላዕልን ታሕትን ከይተባሃለሉ 3 ዓመት ሙሉእ ዝኸደን ዝሓዘን ናይ ውድቀት ውጽኢት እዩ ክብል ኣብ መወዳእታ መርገጺኡ
حبيرو ሓደ ላዕለዋይ ትካል ተጣባቂ መሰላት ከም ዝገለጾ ኮሎምቢያን ቁርባት ዓሰኸር ኣብ ሕቡራት ኢማራት ዓረብ ብዝመደብሩ ትካል ተመልሚሎም ወታደራዊ መደበራት ኢማራት ኣቢሎም ብምሕላፍ ነቶም ኣብ ሱዳን ግፍዒ ዝፍጽሙ ዘለዉ ናይ ፓራሚሊተሪ ሰራዊት ምድጋፍ ከም ዝተጓዓዙ ይኸስስ። ብመሰረት ጸብጻብ ሂውማን ራይትስ ዎች እዚ ረኽቢ እዚ ኢማራት ነቲ ኣብ እዋን ኩናት ሕድሕድ ሱዳን ብገበን ኩናት ዝኽሰስ ዘሎ ፈጣን ደገፍ ሓይልታት RCF ትድግፎ ንዘላ ተወሳኺ መርትዖ እዩ ክብል ሓቢሩ። በኣንጻሩ ሕቡራት ኢማራት ዓረብ ኣብ መሬታ ናይ ወጻኢ ተዋጋእቲ ከም ዘይመልመለትን ከም ዘይሰልጠነትን ክትገልጽ ከላ ሚኒስተር ጉዳያት ወጻኢ ናይቲ ሃገር ኣብ ዝሃቦ መግለጺ ኢማራት መሬታ ንምልመላ ንስልጠና ንምውፋር ባጀት ወይ መስተጋገሪ ናይ ወጻኢ ተዋጋእቲ ንዝኾነ ይኹን ግጭት ንሱዳን ሓዊሱ ክውዕል ኣይትፈቅድን እያ ክብል ነቲ ክሲ ነጺጉ። እቲ ብሂውማን ራይትስ ዎች ዝተገበረ ምርመራ ካብ መጋቢት ክሳብ መስከረም 2025 ምስ ኮሎምቢያውያን ቁርባት ዓሰኸር ዝተገበረ ቃለ መጠይቕን ከምኡውን ኣብ ቪድዮታትን ምስልታትን ዘለዉ ኣገደስቲ ቦታታት ኣጽዋርን ብምህላይ ኣብ ማሕበራዊ መራኸቢታት ዝተሰርክሑ ጽሑፋት ብምንጻርን ዝተኻየደ እዩ ዝበለ እቲ ኣብ መንጎ እቲ ናይ ፓራሚሊተሪ ፈጣን ደገፍ ሓይልታት ሰራዊትን ሱዳንን ናገደ ዝኸደ ወጥሪ ሲዒቡ ኩናት ሱዳን ብ15 ሚያዝያ 2023 ከም ዝተሰባርዐ ዝዝከር ኮይኑ ካብዚ እዋን ጀሚሩ ብሰንኪ እቲ ዓመጽ ልዕሊ 150,000 ሰባት ከም ዝሞቱ እሙን ክኸውን ከሎ ልዕሊ 12.9 ሚልዮን ህዝቢ ድማ ካብ መረቦት ተመዛቢሉ ይርከብ ክብል እቲ ሰብኣዊ ትካል ሓቢሩ። ዋሽንግተን ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ዝያዳ ጻዓዱ ደቡብ ኣፍሪካውያን ናብቲ ሃገር ከኣትዉ ንምፍቃድ ናይዚ ዓመት እዚ ናይ ስደተኛታት ተቐባልነት ቁጽሪ ብ10,000 ከም ዝወሰኾ ብሮይተርስ ዝተመርመረ ብፕሬዝደንት ዝተፈረመ ሰነድ ኣርእዩ። እቲ ዕለቱ 21 ጉንበት ዝኾነ ሰነድ ከም ዝሕብሮ ኣፍሪካነርስ ዝተባሃሉ ዓሌት ዘለዎም ጻዓዱ ደቡብ ኣፍሪካውያን በቲ ጸለምቲ ዝበዝሕዎ መንግስትን ፖለቲካዊ ሰልፍታትን እቲ ሃገር ዝግበር ዘሎ ብዓሌት ዝተደፋፈአ ዓመጽ ምንቅስቓስ ምኽንያት እዙ ሓደጋ የንጻሎም ከም ዘሎ ይገልጽ። ትራምፕ ነቲ ህጹጽ ውሳነ ብምኽንያት ዝጠቐሶ ደቡብ ኣፍሪካ ብዓሌት ዝተደፋፈአ ዓመጽ ትቐስቅስ ኣላ ብምባል እዩ። ደቡብ ኣፍሪካ ብወገና እቲ ኣውሮፓዊ መወቀል ዘለዎም ኣፍሪካነርስ መስጉግ ይበጽሖም ኣሎ ዝብል ክሲ ነጺጋቶ ኣላ። እዚ ብትራምፕ ዝተገበረ ወሰኽ ነቲ ናይ በጀት ዓመት 2026 ናይ ስደተኛታት ቁጽሪ ናብ 17,500 ዘብጽሐ እዩ። ንስኹም ዝነበርኩ ጋዜጠኛ ኣዶሊስ የሰሰናይ ንዓኹም።